ያማ። ኣማማማ። ያማ። ኣማማማ። ያማ። ኣማማማ። ያማ። ኣማማማ። ያማ። ኩሎም ዝብሉ። ያማ። ብኣና ውዕሉ። ያማ። ኩሎም ዝብሉ። ያማ። ብኣና ውዕሉ። ያማ። የሓሚ ኣለዉ። ያማ። ሬስ እናበሉ። ያማ። ሬስ እናበሉ። ያማ። ፉቓት እያቶም። ያማ። ኣብ መልክዓቶም። ያማ። ሰላም፣ ከመይ ትውዕሉ ዝኸበርኩምን ዝኸበርክን? ኣብ ከተማ ጊንዳዕ ዝተኻየደ መመረቕታ ዳንነትን ኣሰልጠንትን ዝድህስስ ጸብጻብ ሒዝናልኩም ተመሊስና ኣለና። ከም ወትሩ ትከታተሉና ብኽብሪ ንዕድም። ንኡስ ዞባ ጊንዳዕ፣ ብፍላይ ከተማ ጊንዳዕ፣ ኣብ ሃገርና ብውዕዉዕ ስፖርታዊ ንጥፈታት ካብ ዝልለዩ ከባቢታት ሃገርና እዩ። ብፍላይ ኣብ ዓውዲ ስፖርት ኩዕሶ እግሪ ካብ ቀደም ጀሚሩ ክሳብ ሎሚ ዝተፈላለየ መድረኻት እናሰገረ ኣብ ሃገርና ፍሉጥ ዝኾነ ናይ ገዛእ ርእሱ ታሪኽ ዝሰነደ ንኡስ ዞባ እዩ። ነዚ ታሪኽ ክውን ንምዃኑ ድማ ዝተፈላለዩ ሓለፍቲ ፌደሬሽናት ናቶም ዝኾነ ዛንታ ፈጢሮም ሓሊፎም እዮም። ሕጂ ተመሪጹ ኣብ ኣገልግሎት ዘሎ ፌደሬሽን ድማ ናቱ ዝኾነ ታሪኽ ንምስናድን ንኩዕሶ እግሪ እዚ ንኡስ ዞባ ካብ ዝጸንሖ ንምብራኽን እዩ ዝሰርሕ ዘሎ። ብፍላይ ኣብዚ ዓመት ዝካየድ ዘሎ ቻምፒዮን ክለባት ንኡስ ዞባ ጊንዳዕ ብገለ ሸነኹ ካብ ናይ ዝሓለፉ ዓመታት ፍልይ ብዝበለ ናይ ውድድር መልክዕን ውሽጣዊ ዓቕሚ ጸጋ ሰብ ንምብርባር ናይ ስልጠናታት ዕላማ ሒዙ ይካየድ ብምህላዉ ንቐጻሊ ተስፋ ዝህብ እዩ። ፌደሬሽን ኩዕሶ እግሪ ንኡስ ዞባ ጊንዳዕ ከም ኣብ ኩሉ ዓይነት ውድድራት ዝረአ ሕጽረታት ካብ ቀደም ክሳብ ሕጂ ኣብ ኩዕሶ እግሪ እዚ ንኡስ ዞባ ንዝረኣዩ ብፍላይ ኣብ ዓቕምን ብቕዓትን ጸጋ ሰብ ንምፍዋስን ቅድሚ ምባል እዩ እምበኣር ምስ መሻርኽቱ ብምውህሃድ ንኣባላቱ ንፈለማ ግዜ ፍሉይ ስልጠና ሰሪዑ ኣብ መመረቕታ ኣብቂዑ ዘሎ። ሓላፊ ዳይሬክተር ቴክኒክ ፌደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ኣቶ ተስፋኣለም እምባየ ንሓፈሻዊ ጸብጻብ እዚ ስልጠና ኣመልኪቱ ኣብ መዛዘሚ ዕለት ኣብ ዘስምዖ ቃል፣ ፈለማ ንዕዱማትን ሓለፍትን ኣጋይሽን ዓሚቕ ሰላምታ ድሕሪ ምልጋስን ንተመረቕቲ ድማ ዮሃና ድሕሪ ምባልን፣ እዚ ሎሚ ኣብዛ መፍረ ስፖርታውያን ዝኾነ ስታድዩም ጊንዳዕ ብምኽንያት ትንሳኤ ኩዕሶ እግሪ ዝተዋህበ እዋናውን ዘመናውን ስልጠና፣ ፌደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ምስ መሻርኽቱ ፌደሬሽን ኩዕሶ እግሪ ንዞባ ጊንዳዕ ብምውህሃድ ካብ ዕለት 22 ክሳብ 26 ወርሒ 6 2026 ከም ዝመደቦ ገሊጹ። እቲ ስልጠና ኣብ ዳንነትን ኣሰልጠንትን ዘተኮረ ኮይኑ፣ 22 ደቂ ኣንስትዮ ዝርከብኦም ጠቕላላ 77 መንእሰያት ከም ዘሰልጠኑ እውን ኣብሪሁ። ዕላምኡ ድማ ብቑዓት ሞያውያን ዳያኑን ኣሰልጠንትን ብዓይነትን ብዝሕን ንምዕባይ፣ ብሓፈሻ ንትንሳኤ ኩዕሶ እግሪ ንኡስ ዞባ ጊንዳዕ ናብ ዝለዓለ ደረጃ ንምብራኽን ከም ዝኾነ ወሲኹ ገሊጹ። ኣብ መወዳእታ ድማ ሰልጠንቲ ንዝተማሃርዎ ኩሉ ከይተሓለሉ ጻዕሮም ኣዛይዶም ኣብ ግብሪ ከውዕልዎ ከም ዘለዎም ብምልባው፣ ኣብ መጻኢ ድማ ብሩህ ናይ ስራሕ እዋናት ጽቡቕ ዕድልን ብምምናይ ቃሉ ድሕሪ ምዕጻው መደብ ናብ ናይ ምዕዳል ሰርቲፊኬት እዩ ቀጺሉ። መራሒ መደብ ማሕሙድ ሳልም ወዲ ሳልም ንኹሎም ሰልጠንቲ ሰርቲፊኬት ንኽወስዱ ኣብ በቦትኦም መስርዕ ድሕሪ ምትሓዝ፣ ኩሎም ወረቐቶም ካብ ኢድ ዝተፈላለዩ ሓለፍቲ ኣካየዲ ስራሕ ንኡስ ዞባ ጊንዳዕ ኣቶ ይሓይሽ፣ ኣዛዚ ፖሊስ ንኡስ ዞባ ጊንዳዕ ኣቶ መሓመድ ሳልሕ፣ ሓላፊ ባይቶ ዶክተር ረመዳን ዑስማን፣ ምኽሪ ቤት እስታዝ ኣደም ሸሾ፣ ሓላፊት ሃማደአ ወይዘሮ ስቲ ዑመር፣ ኣቦ ወንበር ኩዕሶ እግሪ ንኡስ ዞባ ጊንዳዕ ኣቶ ማሕሙድ ሳልም ወዲ ሳልም ተቐቢሎም። እቲ ዝተዋህበ ስልጠና ካብ ባጽዕ ዞባ ሰሜናዊ ቀይሕ ባሕሪ ብዝመጹ ሞያውያን መምህራን እዩ ተዋሂቡ። ኣሰልጠንቲ ዮሴፍ ተኽለኣብን እድሪስ ኢብራሂምን እቶም ንኣሰልጠንቲ ስልጠና ዝሃቡ መምህራን እዮም። ንክልተኦም ብዛዕባ እዚ ዝነበረ ስልጠና ሓበሬታ ክህቡና ኣብ ዝተወከስናዮም፣ እቲ ስልጠና ክመሃር ንዝደልዩ ሓደሽቲ ኣባላት፣ ኣብ ስራሕ ንዝጸንሑ ኣሰልጠንትን ብማዕረ ክፉት ዕድል ምንባሩን ኣብ ዝተፈላለዩ ክሊ ዕድመ ዝርከቡ 43 መንእሰያት ነቲ ስልጠና ከም ዝቐሰምዎ ገሊጾም። ካብኦም እቶም 39 ደቂ ተባዕትዮ ክኾኑ እንከለዉ፣ ኣርባዕተ ድማ ደቂ ኣንስትዮ ተሳቲፎም። ተሳቲፎም። ዕላማ እቲ ስልጠና ድማ ነቲ ኣሰልጠንቲ ብክገብር እየ ዝብል ወኒ ብልምዲ እምበር ብሳይንስ ዘይተደገፈ ኣፍልጦኦም ፍልጠትን ንቕሓትን ንምውሳኽ እዩ ነይሩ። ከምኡ እውን ኣብ ንኡስ ዞባ ጊንዳዕ ክረአ ንዝጸንሐ ዋሕዲ ብቑዓት ኣሰልጠንቲ ሓደሽቲ ኣባላት ወሲኽካ ብቑጽርን ዓይነትን ክብ ንምባልን እዩ። ኩለን ኣብቲ ንኡስ ዞባ ዝርከባ ክለባት ካብ ካልእ ከይተጸበያ ብብቑዓት ኣሰልጠንቲ ዝስልጠናሉ መድረኽ ንምኽፋት እዩ ነይሩ። እቲ ስልጠና ድማ ኣብ ዘመናውን ዘተኮረን ብግብርን ክልሰ ሓሳብን ዝተሰነየ ምንባሩ ኣብ ቀጻሊ ኣብ ዕቤት ኩዕሶ እግሪ እዚ ንኡስ ዞባ ጀሚሩ ክሳብ ብሃገር ደረጃ ዓቢ ጽልዋ ከሕድር ዘለዎም እምንቶ ገሊጾም። ብዘይካዚ እውን ንዝነበረ ዋሕዲ ተሳትፎ ደቂ ኣንስትዮ ከመይ ይገልጽዎ ኣብ ዝተወከስናዮም ብሓፈሻ ዋሕዲ ተሳትፎ ደቂ ኣንስትዮ ኣብ ኩሉ ዓይነት ስፖርት ከም ዝኾነን ብሃገር ደረጃ ካብ ታሕቲ ስድራ ቤት ጀሚርካ ክሳብ ላዕሊ ዘለዉ ጨናፍር ትካላት ብሓባር ክንሰርሓሉ ዘለናን ዘይተርፍ ግድነታዊ ዕማም ምዃኑን እዘን ኣብዚ ስልጠና ዝተሳተፋ ኣርባዕተ ደቂ ኣንስትዮ ድማ እዚ ስልጠና ንፈለማ ግዜ ይወሃብ ከም ምህላዉ መጠን እቲ ቁጽሪ ክተባባዕ ዘለዎን ኣብ ቀጻሊ ንኻልኦት ብዙሓት ደቂ ኣንስትዮ ክጸሉ ዘለዎም ተስፋ ገሊጾም። ኣብ መወዳእታ ድማ ትምህርቲ መወዳእታ ከም ዘይብሉ ሰልጠንቲ ኩሉ ግዜ ንፍልጠት ውሉፋት ክኾኑ ንዝቐሰምዎ ትምህርቲ ድማ ኣብ ግብሪ ከውዕልዎም ከም ዘለዎም ኣዘኻኺሮም። ተጀሚሩ ዘሎ ስልጠና ድማ ምስ ዘመናውነት ኣብ ግዚኡ እናተኸለሰ ስለ ዝኸይድ ኣፍልጦኦም ዘዕቢ ዝተፈላለዩ ስልጠናታት ክወሃቦም ተላብዮም። ሰልጠንቲ ድማ ኣብ ቀጻሊ ካብዚ ዝዓቢ ናይ ስልጠና ዕድል ክረኽቡ እንተኾይኖም ኣብ ግብሪ ዘርእይዎ ተወፋይነትን ዘመዝግብዎ ነጥቢ ተራእዩ ዝያዳ ናይ ስልጠና ዕድል ስለ ዝረኽቡ ክጽዕሩ ከም ዘለዎም ኣዘኻኺሮም ቃሎም ዛዚሞም። ኣብ ከተማ ጊንዳዕ ንዝመደበራ ክለብ ቀይሕ ባሕሪ ዘሰልጥን ኣሰልጣኒ መሓመድ ዑመር መሓመድ ሓደ ካብቶም ነዚ ዕድል ስልጠና ተቋደስቲ ዝኾነ እዩ። ንሱ ዝወሰድዎ ትምህርቲ መባእታዊ ምዃኑን ኣብ ዘመናዊ ትምህርቲ ዘተኮረን ኣብ ትንሳኤ ስፖርት ኩዕሶ እግሪ ንኡስ ዞባ ጊንዳዕ ዓቢ ኣበርክቶ ከም ዘለዎ እቲ ዝተወደበ ስልጠና ድማ ክመሃር ንዝደሊ ሰብ ክፉት ምንባሩ ገሊጹ። ብተወሳኺ እውን ካብቲ ስልጠና ቅድሚ ሕጂ ዘይፈልጥዎ ዝነበሩ ከም ዝፈለጡን ኣብቲ ዝጸንሖም ተመክሮ ተወሳኺ ንቕሓትን ፍልጠትን ከም ዝደለቡ ኣብሪሁ። እቶም ነዚ ስልጠና ዝመሃርዎም ደያኑ ድማ ዘለዎም ኩሉ ዓይነት ብቕዓትን ፍልጠትን ከይበቐቑ ንዝለገስሎም ትምህርቲ ኣመስጊኑ። ከምኡ እውን ንፌደሬሽናት ዞባን ንኡስ ዞባን። ካልእ ነዚ ዕድል ተረባሒ ዝኾነት ዩስራ ጥሉል ብወገና ጌና ታሽዓይ ክፍሊ እናሃለኹ ነዚ ትምህርቲ ምርካበይ ዓቢ ዕድል እዩ። ጌና ኣብ ንኡስ ዕድመይ ተጻዋቲት ኩዕሶ እግሪ እናሃለኹ ይረኽቦ ብምህላወይ እውን ኣብ መጻኢ ሓንቲ ካብ ንፉዓት ዓለምቲ ደቂ ኣንስትዮ ንክኸውን ዝሕግዘኒ እዩ። ብፍላይ ቅድሚ ሕጂ ደቂ ኣንስትዮ ኣሰልጠንቲ ንክኾና ዝዓለመ ስልጠና ትምህርቲ ብዘይምንባሩ ነዚ ረኺበዮ ዘለኹ ዕድል ብዝግባእ ተጠቒመ ኣብ መጻኢ ብልጽቲ ዓላሚት ኮይነ ንኸማይ ዝኣመሰላ ደቂ ኣንስትዮ ክምህረንን ከሰልጥነን እዩ ባህገይ። ምኽንያቱ ኣብ ንኡስ ዞባ ጊንዳዕ ብዙሓት ደቂ ኣንስትዮ ክመሃራ እናደለያ ብሰንኪ ዝተፈላለየ ጸቕጥታትን ሓንቲ ኣብነት ትኾነን ስኢነን ሕልመንን ባህገንን ኣወንዚፈን ዘለዋ ብዙሓት እየን። ስለዚ ኣነ ነዚ ስክፍታታት ብትብዓት በዲሀ ኣብነታዊት ኮይነ ኣብ ዝብጻሕ በጺሐ ንኸማይ ደቂ ኣንስትዮ ሕልመን ከስምራ መንገዲ ክኸፍተለን ንምጽዓር እዩ ክትብል እያ ትምኒታ ገሊጻ። ኣብ መወዳእታ ድማ ፌደሬሽን ዞባን ንኡስ ዞባን ከምኡ እውን ንመምህራና ንዝገበሩሎም ኩሉ ዓይነት ሓገዛት ምስጋናኣ ገሊጻ። ካልእ ኣብታ ዕለት ሰርቲፊኬቶም ዝተዓደሉ ሰልጠንቲ ዳንነት እዮም። እቲ ስልጠና ብታለንት ፈደራል ዳኛ መሓመድ ስራጅ ዓብደልሓፊዝን ታለንት ፈደራል ዳኛ ፊልሞን ሃይለን እዩ ተዋሂቡ። ሓላፊ ዳይሬክተር ቴክኒክ ፌደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ኣቶ ተስፋኣለም እምባየ ብዛዕባ እዚ ስልጠና መብርሂ ክህበና ኣብ ዝተወከስናዮ፣ ኣብ ስልጠና ዳንነት ብጠቕላላ 33 ተምሃሮ ከም ዝሰልጠኑ፣ ካብኣቶም 17 ደቂ ተባዕትዮ፣ 16 ድማ ደቂ ኣንስትዮ ይርከብዎም። ዕላማ ናይቲ ስልጠና ድማ ዓቕሚ ደያኑ ብኹሉ መዳዩ ክብ ንምባልን ውድድራት ኣብ ዝስርዓሉ ድማ ብውሽጣዊ ዓቕሚ ክትግልገልን ንምኽኣልን ከም ዝኾነ ገሊጹ። እቲ ዝተዋህበ ስልጠና ድማ ዋላ እኳ ቅድሚ ሕጂ ተመሳሳሊ ስልጠና ተዋሂቡ እንተነበረ፣ ናይዚ ስልጠና ፍሉይ ዝገብሮ ግን ኣብ ዘመናዊ ሕግታት ዘተኮረን ግብርን ሓሳብን ዘተካተተ ስልጠና ምንባሩ እውን ገሊጹ። መዓስ እዚ ጥራይ፣ ካልእ ፍሉይነቱ ድማ ብዝሒ ደቂ ኣንስትዮ ማዕረ ደቂ ተባዕትዮ ዝተሳተፋሉን ተወዳደርቲ ዝኾናሉን እውን እዩ ክብል እዩ ወሲኹ። ዝጸንሐ ብቕዓት ደያኑ ናይዚ ንኡስ ዞባ ምስ ካልኦት እንክነጻጽር ኣዝዮም ትስፉዋትን በላሕትን ብሩህ መጻኢ ዘለዎም ኣብ ጉዕዞ ዘለዉ ደኣ እምበር ክሳብ ሕጂ ኣብ ደረጃ ኢንተርናሽናል ዳኛ ዝበጽሐ የለን። ስለዚ ነዚ ደረጃ ክንበጽሖ እንተኾይና ግን ቅድም ንዝሰልጠኑ ተምሃሮን ንዝጸንሑ ምኩራት ደያኑን ዝተፈላለዩ ውድድራትን ናይ ትምህርቲ ዕድላትን ምኽፋትን እዩ ክብል እዩ ሓሳቡ ዝውስኽ። ብተወሳኺ እውን እኹል መሳለጥያታት ቀረባትን ዘይምንባሩ፣ ሙቐት ዝዓብለሎ ኩነታት ኣየር፣ ብፍላይ መምሃሪ ክፍሊ፣ ከምኡ እውን ጽበት ሜዳ ገለ ካብቲ ብድሆታት ስልጠና ምንባሩ እውን ገሊጹ። ኣብ መወዳእታ ድማ ፈደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ኣብ ቀጻሊ መደባቱ ኣብ መዳይ ምሕደራ ስፖርት ንኣባላት ፈደሬሽን ዓቕሞምን ፍልጠቶምን ክብ ዘብልሉ ስልጠናታት ክውድብ ኣብ ጻዕሪ ከም ዘሎን ሰልጠንቲ ድማ ንዝቐሰምዎ ትምህርቲ ኣብ ግብሪ ከውዕልዎን ኩሉ ስድራ ቤት ዝዓውዱ ድማ ኣብ ዕቤቶም እጃሙ ከበርክት ተላብዩ ቃሉ ደምዲሙ። ነዚ ዕድል ስልጠና ዳንነት ዝቐሰሙ ናትናኤል ረዘነን ኑር ኣሕመድን ብወገኖም እቲ ዝቐሰምዎ ስልጠና ብግብርን ክልሰ ሓሳብን ዝተሰነየን ኣብ ንኡስ ዕድሚኦም ይረኽብዎ ብምህላውን ድማ ኣብ መጻኢ ክሕግዞም ምዃኑን ንዝመሃርዎም ዳያኑ ድማ ስለተሓገዞም ኣመስጊኖም። ኣብ መወዳእታ እቲ ከይተሓለለ ኣብ ዕቤት ስፖርት ኩዕሶ እግሪ እዚ ንኡስ ዞባ ምስ መሳርሕቱ ብምዃን እጃሙ ዘበርክት ዘሎ ኣቦ ወንበር ፈደሬሽን ኩዕሶ እግሪ ንኡስ ዞባ ጊንዳዕ ኣቶ ማሕሙድ ሳልም ወዲ ሳልም ብዛዕባ እዚ ዝተኻየደ ስልጠናን ሓፈሻዊ ኩነታት ንጥፈታት ኩዕሶ እግሪ ኣመልኪቱ ኣብ ዝገበሮ ቃለ መሕትት ንኡስ ዞባ ጊንዳዕ ካብ ቀደም ጀሚሩ ክሳብ እዚ ግዜ እዚ ኣዝዮም ብሉጻት ተጻወትቲ ዘፍረየን ዕቑር ዓቕሚ ጸጋ ተካእቲ ወለዶ ዘለዎን እዩ። ዓውዲ ስፖርት ብፍላይ ኩዕሶ እግሪ ኣብ መንፈስን ደምን ነፍሲ ወከፍ ስድራ ኣትዩ ከም ውላድ ኣባል ስድራ እዩ እንተበልኩ እውን ምግናን ኣይኮነን። ይንኣስ ይዕበ ጸወታ ኣብ ዝህልወሉ ካብ ዝነኣሰ ቆልዓ ክሳብ ብዕድመ ዝሸምገሉ ኣቦታት ጸሓይ ንፋስ ከይበሉ ጋንታታት ክድግፉ ወትሩ ንሜዳ ጻት ንጻት ምስ መልኡ እዮም። ከምቲ ቅድድም ብሽክለታ ኣብ ኣስመራ ዝያዳ ተሃራፊ ብምዃን ከም ባህሊ ዝሰረጸ ኣብ ንኡስ ዞባ ጊንዳዕ ድማ ኩዕሶ እግሪ ህይወቶም እዩ። ኩዕሶ ንምጽዋት ግዜን ቦታን ኣይጽግሞምን እዩ። በዚ ከምዚ ተጸልዮም ኩዕሶ ከይቀልዐን ከይተጻወተን ዝዓቢ ወለዶ የለን። ኣብዚ ሕጂ እዋን በዚ ባህሊ ተጸልዮም ብዙሓት ንኣሽቱ ወለዶን ዓበይትን ኣብ ዝተፈላለያ ጋንታት ይጻወቱ ኣለዉ። ኣብዚ ግዜ ሸሞንተ ክለባት ኣብ ቀዳማይ ዲቪዥን፣ 12 ኣብ ካልኣይ፣ 24 ድማ ኣብ ሳልሳይ ዲቪዥን ብጠቕላላ 44 ናይ ደቂ ተባዕትዮ ክለባት ምዝጉባት ኮይነን ውድድረን ኣብ ምክያድ ይርከባ። ኣርባዕተ ጋንታት ናይ ደቂ ኣንስትዮ እውን ኣለዋና። እዘን ክለባት ኩሎም ኣብአን ተጠርኒፎም ዘለዉ ተጻወትትን መንእሰያትን ጽባሕ ንሃገር ከጸውዑ ዝኽእሉ ብሉጻት ብምዃኖም ናብ ዝለዓለ ደረጃ ዝበጽሕሉ መድረኽ ንምፍጣር ምስ ኩሎም መሻርኽትና ብምውሃድ ከይተሓለልና ንጽዕር ኣለና። ምስዚ ኩሉ ዕቑር ጸጋታትና ግን ማዕሪኡ ዝኸዱ ብድሆታት እውን ኣለዉና። ገለ ካብኡ ንምጥቃስ፣ ነዘን 48 ጋንታት ዝኣኽሉ ዋሕዲ ብቑዓት ዳያኑን ኣሰልጠንትን ካብቲ ከሸግረና ዝጸንሐ ጉዳይ እዩ ነይሩ። ነዚ ሽግር ንምፍታሕ ድሮ ምስ ፈደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ብምርድዳእ፣ እዚ ቅድሚ ሕጂ ዘይተኻየደ ፍሉይ ስልጠና ብምውዳብ ነዞም ዝረኣኹሞም ከነመርቖም በቒዕና ኣለና። ካልእ ዝዓበየ ብድሆ እውን ጉዳይ ሜዳ እዩ። ሓደ ብተስፋ ክብሎ ዝደሊ እንተልዩ፣ ሳላቶም ኣብ ዝኸድካ ኬድካ ክርከቡን ክድገሙን ዘይክእሉ ብሉጻት ደገፍትናን ተውህቦ ዘለዎም ተጻወትትናን ኣብ ከተማና ዓለም ዘዛርብ ስፖርታዊ ንጥፈታት ከነካይድ ናይ መጻኢ ሕልምና እዩ። ነዚ ክውን ንምግባር ግን፣ ወላ እኳ ዓለማዊ ረቋሒ ዘማልአ ሜዳ እንተዘይበልና፣ ምስ ምብዛሕ ጋንታታት ተወሰኽቲ መጻወቲ ሜዳ ክስርሓልናን ነታ ታሪኻዊት ሜዳና ድማ ብኹሉ ሸነኻ ምትዕርራይ ክግበረላ ቀዳምነት ንጠልቦ እዩ። ምኽንያቱ እታ ዘላትና ሓንቲ ሜዳ መቐየሪ ክፍሊ ክዳን፣ ኮፍ መበልን መጽለልን ዘይብላ ስለ ዝኾነት፣ ዕዱማት ኣጋይሽ ኣብ ዝመጹና ይኹን ጠጠው ክብሉ ንዘይክእሉ ተዓዘብትን ዘድልዮም ከነማልኣሎም ኣዚና ኢና ንሽገር ዘለና። ብሰንኪ እዚ ጸገም ጸወታ ከይተዛዘመ ዕረፍቲ ንምውሳድ ጸወታ ኣቋሪጾም ካብ ሜዳ ዝወጹ እውን ውሑዳት ኣይኮኑን። ስለዚ ኣብ ውሽጥን ወጻእን ዘለኹም ኩልኹም የሕዋት መሻርኽቲ ኣካላት ጸገምና ተረዲእኩም ከምቲ 50 ለሚን ንሓደ ሸኽሙ ንብዙሓት ግን ጨና ዝተባህለ ጽባሕ ኣብ ዝስራሕ ዝዝንቶን ዓወት ሰብ ታሪኽ ክትኮኑ ከካብ ዘለኹሞ ክትሕግዙናን ብትሕትናን ንምሕጸነኩም። ንትገብሩልና ኩሉ መዳያዊ ሓገዝ ድማ ኣቐዲምና ከነመስግነኩም ንፈቱ። ኣብ መወዳእታ ድማ በዚ ኣጋጣሚ ንፈደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ ከምኡ እውን ነዚ ዝተኻየደ ስልጠና ዝሃቡ መምህራን ከነመስግኖም ንደሊ። ብፍላይ ንፕሬዚደንት ፈደሬሽን ኩዕሶ እግሪ ዞባ ሰሜናዊ ቀይሕ ባሕሪ መምህር ኣሮን ኣስመሮም ንዝገብረልና ዘሎ ኩሉ መዳያዊ ሓገዛት ብስም ኩሎም መሳርሕተይ ከመስግኖ እፈቱ። ኣብ ቀጻሊ ድማ ከምዚኦም ዝኣመሰሉ ንውሽጣዊ ዓቕምና ዘዕብዩ ስልጠናታት ክስርዑልና ብትሕትና ንምሕጸን ብምባል እዩ መልእኽቱ ዛዚሙ። ዝኸበርኩምን ዝኸበርክንን፣ ብወገና እውን ከምቲ ኣብ ዝሓለፈ ትሕዝቶና ዝጠቐስናዮ ካብ ብሓሳብ ንጉስ ምዃን ብግብሪ ጊላ ምዃን እዩ። ኩሉ ግዜ ከኣ ታሪኽ ንነዊሕ ጠሚትካ ህዝቢ ብምቕዳም ነኺስካ ብምስራሕ ዝስነድ ደኣ እምበር ብኻልእ ክውን ስለ ዘይከውን ኩልና ከይተሓለልና ኣብ ዕቤት ስፖርት ዞባናን ሃገርናን ሓገዝና ከነበርክት በዚ ኣጋጣሚ እናዘኻኸርና ናይ ሎሚ መደብና ኣብዚ ክኣኽለና እዩ። ኣብ ቀጻሊ ብኻልእ ትሕዝቶ ክሳብ ዘራኽበና ኣብ ዘለኹሞ ሰላምን ጥዕናን ንምነ። ሰሰናዩ። ኣማን ማማ፣ ኣማን ማማ፣ ኣማን ማማ፣ ኣማን ማማ፣ ኩሎም ዝብሉ ብኣና ውዕሉ፣ ኩሎም ዝብሉ ብኣና ውዕሉ፣ የሓሚ ኣለዉ ፔፕሲ እናበሉ፣ ፔፕሲ እናበሉ፣ ቡቓት እያቶም ኣብ